عزو سلام تنبتحكم زغوركم تعزبتي كما تمسيون لو مسوني 13 حساس تدلو زيناتات وشتن وطان حزنا لكم قريبنا لنا نمكتلكم بخبر زادم هرمياس جبرال عليه فلما ارستاتو لومي بستجبر مرمراتات 10 زيغاتات بكورونا فيروس ملكافهم كراغصن كلو 10 خلته دما تفانيهم አገልግሎት ቅድመ ትምህርቲ መሰረት መጻኢ ጉዕዞ ትምህርት ስለዝኾነ ሕብረተሰብ ብዝሓየለ ክደፍኣሉ መዘኻኸሪ ቀሪቡ ኣብ ዞባ ሰሜናዊ ቀይ ባሕሪ ዕውት ቅነድግስ ደም ተኻይዱ ሰራዊት ኣሜሪካ ኣብ ሶርያ ብዘካይዶ ስርሒት ሰብኣዊ ክሳራ ከም ዘውለደ ተገሊጹ ኣብ ሩስያ ብኮሮና ቫይረስ ሰዓበ ጠቕላላ መጠን መልከፍቲ ናብ ልዕሊ 10 ሚልዮን ደይቡ لاجر تكساس بستفزمت كعتي فوكس برد سبعة أكسار أوريدو حبريتا كاب مينستر تاعنا لومي اب ممرمري ماكل زوباتات ماكلن دون بستجبره ناي لابراتوري مرمراتات 10 زيغاتات بكورونا فيروس ملكافهم ترغاغيطلو نساتهم دما شمونته كاب ممرمر ماكل زوبا ماكل كوينم ادراشهم كلته كاب معسكر دندن حد دما كاب ججرت سنبل مايتمناي حاز 4 سمران غيندعن كمون كلته كاب ممرمر ماكلات مندفر زوبا دوغم إذا خمسيلون كله كورونا فيروس ترخيبهم أب هوسبيتال زوا مأكل تعقيبهم كن كجبر لهم تنحو 10 غلط زيغاتات حاويم تفاني مالو بز مسرت تقللا قطر بكورونا فيروس تلخو زيغاتات كساب لومي شوعته شحن شو ديشميتن 56 بتصحلو شوعته شحن 440 كابزيوم حاويم استفانو سوسان سلستن بموستفليو 153 دمه جنا أب هوسبيتالات تعقيبهم زركبيهم مينستر تعنا 10 حساس كلتشن اسرا حدن ቅድመ ትምህርቲ መሰረት ንቃሕትን ዕቤትን ተማሃሮ ስለዝኾነ ሕብረተሰብ ብዝሓየለ ክድፍኣሉ ኣብ ንኡስ ዞባ ተሰነይ ኣብ ዝተኻየደ ርክብ መዛኸሪ ቀሪቡ ወኪል የርአና ኣማኒል ተስፋይ ዘዳሎ ዜናው ፀብፀባሎ ዮናስ አብርሃም ካቅርቦ እዩ ቅድመ ትምህርቲ መሰረት መጻኢ ጉዕዞ ትምህርቲ ስለዝኾነ ሕብረተሰብ ዝለዓለ ኣድህቦ ሂቡ ክሰርሓሉ ከም ዝግባእ ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣዋሃዲ ማእከላት ስነ መምህርና አቶ ሓይላብ ኣርኣያ ገሊጾም አቶ ሓይላብ ምስ መምህራንን ወነንትን ትካላት ቅድመ ትምህርቲ ንኡስ ዞባ ተሰነይ ኣብ ዝገበሮ ርክብ መብዛሕትኦም ብቅድመ ትምህርቲ ዝሓልፉ ህፃናት ኣብ ትምህርቶም ግዱሳትን ፀብለልታት ዘለዎምን ምዃኖም ብምግላጽ ኣብቲ ዞባ ከምቲ ዝግባእ ስለ ዘይተሰርሓሉ ግዳ ትካላት ቅድመ ትምህርቲ ብዓቕምን ዓይነትን ከምቲ ትፅቢት ዝግበረለን ከም ዘይሰጎማ ሓቢሮም በዚ ብቅድመ ትምህርቲ ካሃልፉ ዝግብኦም ህፃናት ብቀጥታ ናብ ቀዳማይ ክፍሊ أتو سلزلو نزي حقوف نمهتام بزوف صارتات قبرالو بهجون أبزو فرزي زمسو منيستر تمتنا يزوبان هنا ويل كامينا نبل أقمنا ون نهجز نتبابع أبزو قد دايزقن كفلت تقبو نقر نتعلو نابزو فرزي زمس أخال كل جزء نهجن ممرحتات النايت منيستري ويدما نايت كاريكلم آخبيرو مزقو أستراي يو بسانا كقصل زخيل مالتي بزوبا درجات 95 منغستاويان شوعة دما ناي بحتي بتقلالا ميتن كلتن تكالات قدمة تمرتي كم زلوا زغن مس بزحي نايتوم اتي اغلغلوت زدليوم حصانات كنصاصرن كلو اتي قصري وحد كم زخونه بمتقاس بولقي كوفرو نزدليو رحيب عدلات كم زلو ابريهم ابتو زوبا متحاس كاريكلم مهواخ مجمار صحفت اب قدمة تمرتي حصرت بقعات ممهران زي بقع تحت قرصي ابيات تمرتي كمون حصرت استفلالي مسالطياتات كمزلو زحبره اتو حيلاب كلن ابتي سراح زنطفات تكالات قدمه تمرتي نهصانات زبقع قربن اغلغلوتن كمالا اتحساسيبهم وحدي ويدما حصرتنا ممهران علينا زبلكا خلو بحيل سب ديكونه سلطنه حيل سب مالت سلطنه ممهراننا زينو هداتين نزين مفتاح قرب بزوبات توسدت بقصيزي ودت دهر مكيات زلو صقمات فلاي مسكا اريكولم تاساسيرو زخيد ነገራት ነው ጽገናን ምግባር ይዚ ከምዚ አይነት ለወደተን ስልጠና እንድካይደለው በአብዩ ግን ቆላታ ዘድለ ጉዳዩ ማለት ጉዳይ ላበት ተበጊሶ ዘለውና የመንግስት መደብ ህዝቢ መምህዳራት ህጅውን እጃመን ከለላ ገለገለ ሐጓፋት ቅልጥፍ ይልካናብት ንጥፈታት መጽሐፍን ስርሳስን ጥራዝን ተሐዝ ነገራት ምክንያቱም ተብረሰቡን ከም አይነት ኤክስፔክቴሽን ተጽቢት ስለዘለው እዚ ኮነንት ጉዳይ መጀመሪያ ተአምሮ بستفلالي وصوتات بستفلالي وتمرتاو تمكروتات استفلالي وقبراو سرحات يقول عزمهار
ትምህርት ክንብል ከለና ሎሚ ለውጢ እዩ ኣብ ኣእምሮ ምዕባለ ኣእምሮ ዝተፈላለዩ ንጥፈታት ናይ ስራሕ ዝያዳ ብቅድመ ትምህርቲ ዝረጋገጽ ስለዚ እሱ ምስ ተረጋገጸ እቶም ኣብቲ ደረጃ እዚ ክፍለጡ ወይ ድማ ክመሓላለፎም ዝግባአና ናይ ፊደላት ጉዳይ ናይ ኣሃዛት ጉዳይ ናይ ቋንቋ እንግሊዝ ጉዳይካ ተረኦም ሃልዮም መጽኦም ስለ ዘለዉ ኣብቲ ግዜኦም ምስተን ቴማታት ተሳንዮም ዝኸድሉ መንገዲ እቲ ዝበለጸን ዝሓሸን መንገዲ እዩ ምስ በሉ ቆልኦት ግን ብጽሕፈትን ብገለን ጸሚድካ ማዕት ከተጽሕፎም ክትውዕል እዚ ሓደ ካብተን ሃጓፋት እዩ ሓላፊ ኣብያተ ትምህርቲ ኣብ ንኡስ ዞባ ተሰነይ ኣቶ ሱራፌል ክፍለ ገርግሽ ብወገኑ ኣብቲ ንኡስ ዞባ ን650 ህፃናት ኣገልግሎት ዝባ ብውልቅን መንግስትን ዝመሓደራ 5 ናይ ቅድመ ትምህርቲ ትካላት ከም ዘለዋ ብምጥቃስ ዘሎ ሕፅረት ንምምላእ ክስራሕ ምዃኑ ኣረዲዩ መዋዕለ ህፃናት ምስ መባእታ ወዳዲርና ክንሪኦ ከለና ኣዝዩ ውሑድ ብመንግስቲ ተሽምገለ ዘለዋ ውሕዳት እየን ዘለዋና ክልተ መዋዕለ ህፃናት ሓንቲ ናይ ኮማዊ መዋዕለ ህፃናት እየን ዘለዋና ኣብ ናይ ግሊ ድማ ክልተ ናይ ግሊ ኣለዋና ሓንቲ ድማ ናይ ብማሕበር ትካያት ታሽሙ ናይ ሃማደ ዝህቦ ኣገልግሎት እዩ ሕጂ ኣዝዩ ውሑድ እዩ በቲ ንዞባ ክንሪኦ ከለና እቲ ናይ መዋዕለ ህፃናት ሕጂ እቲ መዋዕለ ህፃናት ዝህቦን ምስቲ ናይ መባእታ ኣብ ቀዳማይ ክፍሊ ዝመፁ ዘለውን ክሪኦም ከለና እቶም ዝበዝሑ ብቀዳማይ ክፍሊ ዘይሓልፉ ወይ ኣብ እንከሎ ዕድሚኦም ኣኺሉ ዳይሬክት ዝመፁ እዮም እቶም ኣብ ቀዳማይ ክፍሊ ዝመፁ ዘሎ እቶም ዝወሓዱ ኣብ መዋዕለ ህፃናት እዮም ዝመፁና ስለዚ ኣብ መዋዕለ ህፃናት ቁሩብ ትሕቲልና ዘለና ኢና ህፃን ኩሉ ግዜ ኣብቲ ንኡስ ዕድሚኡ ከሎ እቲ ዝያዳ እቲ ክእለት ወይ እቲ ፍልጠት እቲ ብቕዓት እቲ ናይ ትምህርቲ ወይ ነቲ ከባቢኡ ምምሳል ኩሉ ኣብ መዋዕለ ህፃናት እዩ ዝጅምር እቲ ዕቤት ናይ ቆልዓ ኩሉ ስነ ኣእምራውን ትምህርታዊ ብኩሉ ማሕበራዊ ዕቤት ናቱ ካብቲ መዋዕለ ህፃናት ካብ ታሕቲ ከሎ እዩ ዝጅምር ስለዚ ህፃናት ኣብ ቅድሚ ኣብ መባእታ ምምፅኦም ብመዋዕለ ህፃናት ኣቢሎም ብኡ ተኸስኪሶም ብኡ ተሃኒፆም ክመፁ ከለዉ ዝያዳ ኣድማዕቲ ዝያዳ ብቕዓት ዝያዳ ከዓኒ ፍልጠት እና ማዕበሉ ስለ ዝመፁ ወለዲ ኣብ መዋዕለ ህፃናት ዘለዎም ኣተኩሮ ዝያዳ ንኽዕብዩ ክላብዎም ዝኽእል ዘይብቋዕ ኣገልግሎት ዝህባ ትካላት ትምህርቲ ብቕዓተን ከም መሓይሻ ዘዘኻኸረ ኣቶ ሓይል ኣባርኣያ እዚ ምስ ዘይፍፅማ ክሳብ ደው ናይ ምባል ስጉምቲ ክውሰድ ምዃኑ ብምብራህ ኣብቲ ጽላት ወፍሪ ክገብሩ ዓቕምን ብቕዓትን ዘለዎም ኣውፈርቲ ምሉእ ምትሕብባር ከም ዝግበረሎም ኣፍሊጡ ኣብ ዞባ ሰሜናዊ ቀይ ባህሪ ብዝተገብረ ጎስጓሳት ኣብ ውጥቅነ ልግሲ ደም ተኻይዱ ወኪለርና ኢብራሂም ዑመርን ዝለኣኹ ጸብጻብ ሚካኤል ሓድጎ ከቕርቦ እዩ ኣብ ዞባ ሰሜናዊ ቀይ ባህሪ ብምትሕባር ማሕበር ወለንታውን ለገስቲ ደምን ሃገራዊ ባንክ ደምን ካብ 28 ሕዳር ክሳብ 5 ታሕሳስ ውጥቅነ ልግሲ ደም ተኻይዱ በቲ ትሕዝቶ ሃገራዊ ባንክ ደም ንምስሳን ዝተወስደ ተበግሶ ኣብ ከተማ ባጽዕን ከባቢያን ዝርከቡ ሰራሕተኛታት ዝተፈላለያ ትካላትን ኣብያተ ትምህርትን ኣስታት 900 ከረጢት ደም ከም ዝለገሱ ኣቦ ወንበር ማሕበር ወለንታውን ለገስቲ ደም ኣብቲ ዞባ ኣቶ ኣሕመድ ጃዕፈር ገሊጾም እቲ ማሕበር ብዞባ ደረጃ ጽቡቕ ክነተጸኒሑ ኣብ ንኡሳን ዞባታት እውን ኣብ ሰለስተ ንኡሳን ዞባታት ግንዳዕ ናቕፋ ኣፍዓበት እውን ደሃ ዝኾነ ንጥፈታት ጸኒሑ እዩ ኣብዚ ሰዓት እዚ ኣብ 7 ንኡሳን ዞባታት ተዘርጊሑለት ማሕበር ንኣብነት ንኡስ ዞባ ጋልዓሎ ንኡስ ዞባ ፈሮ ንኡስ ዞባ ሽዕብ ኣብዚ ማሕበር ከም ዝጥርነፋ ተገይሩ እቲ ማሕበር ኣብ ዝሓለፈ 6 ዓመታት ኣብ ምውዳብን ምብራኽ ኣፍልጦን ዜጋታት ኣተኩሮ ብምግባር ወለንታውን ለገስቲ ደም ንምስሳን ኣተባባዕ ስራሕ ከም ዝዓመመ ዝሓበረ ኣቶ ኣሕመድ ኣብዚ ዝተወደበ ቀነስ ተራእይ ዕዙዝ ተሳትፎ መርያ ሰሪፁ ዘሎ ንቕሓት ከም ዝኾነ ኣብሪሁም እቲ ዕላማ ንቕሓት ናይቲ ሕብረተሰብና እንታይ መስል ንቕሓት ናይ ኣብ ከባቢና ዘሎ ሰራዊት ይኹን ሰራሕተኛ ናይ መንግስቲ ይኹኑ ከመይ ደረጃ ኣሎ ዝብል እዩ መረዳእታ ስለዚ እቲ ጽቡቕ ነገር ሕጂ ሎብ ዘበን ቅድሚ ሕጂ ክንበፅሐን ዘይነበርና ብጎስጋስ ንኣብነት ገለገለ ናውሽ ትካላት ኢልና ንሓልፈን ዝነበርና ሎብ ዘበን ግን ክንሓልፈን የብልናን ክንውድብን ኣለና እዚ ማሕበር ከዓብሎ ኣብዚ ማሕበር ከኣትዋ ኣለውን ዝበልናን ብዙሓት ትካላት ክንጠምርክ ኢልና ማለት እዩ ኣብቲ ዞባ ብሰንኪ ዘሎ ዘይምቹ ኩነታት ኣየር ደም ዝቕድሓሉ ኣዋርሕ ውሱን ኣብ ርእሱ ምዃኑ ራሕቅን ጸገም መጓዓዝያን ተደሚርዎ ባንክ ደም ከምቲ ዝድለ ንኸይስስን ማሕንቆ ኮይኖም ካብ ዘለዉ ጸገማት ምዃኖም ኣቶ ኣሕመድ ብተወሳኺ ኣረድዩ ኣብ 2015 ዝቖመ ማሕበር ወለንታውን ለገስቲ ደም ዞባ ሰሜናዊ ቀይሕ ባሕሪ ኣብዚ እዋን እዚ ልዕሊ 5,000 ቆወምቲ ኣባላት ኣለዎ
ኣብ ንዞባ ጊንዳ ተሳትፎ ዝቢ ኣብ መደባት ልምዓት ብሓፈሻ ንጥፈታት ምዕቃብ ሓመድን ማይን ድማ ብፍላይ ዝምስገን ምዃኑ ኣማሕዳሪ ንዞባ ጊንዳ ገሊጹ ምስ ነበርቲን ሰራሕተኛታት መንግስትን ኣብ ዝገበሮ ርክብ ኣቶ ዑመር ያሕያ ሳላስ ተኻየደ ጎስጓሳት ዕቃብ ኣግራብ ጽቡቕ ይስጉም እኳ እንተሎ ኣብ ገለ ከባቢታት ጸልማት ጉልባብ ምግባር ዝርአ ብርሰት ንምግታእ ተሪር ስጉምቲ ክውሰድ ተጀሚሩ ከም ዘሎ ምጥቃስ ኣማሕደርቲ ከባቢ ብንቕሓት ክሳተፉ ኣዘኻኺሩ ለበዳ ኮሮና ቫይረስ ንምክልኻል ዝወፅእ መምርሒታት ኣብ ምትግባር ክሳብ ቀረባ ግዜ ዕቱብነት እኳ እንተጸንሐ ኣብዚ እዋን እዚ ጥሕሰት ይርአ ስለ ዘሎ ነበርቲ ጥንቃቐ ክገብሩን ምትሕባሮም ምስ ኣካላት ጸጥታ ክዕዙን ተላብዩ ተሳተፍቲ ብግዲኦም ውዳቤታቶም ብምሕያል ኣብ ኩሉ ዝካየድ ልምዓታዊ ንጥፈታት ተሳትፎም ከም ዘዕዝዙ ኣረጋጊጾም አቮካዶ ብዙሕ ረብሓታት ከም ዘለዎም ኪላታት ዝገልጹ ስለ ዝኾነ ኣብ መላ ሃገር ንምስፍሑ ስራሕ ጸኒሕሎ ወኪል የረና ተስፋ ሚካኤል ገብሬስ ንኣብነታዊ ሓረስታይን ሞያውን ሕርሻ ኣዘራሪቡን ዘደለው ጸብጻብ ፍሩትና ዓንዶም ከተቕርበ ብዙሕ መኣዛዊ ጥቕምታት ዘለዎ ተኽሊ ኣቮካዶ ካብ ዞባ ዓንሰባ ሓሊፉ ናብ መላእ ሃገር ንምስፍሑ ይነጥፍ ከም ዘሎ ኣብ ንኡስ ዞባ ገለብ ዝርከብ ኣብነታዊ ሓረስታይ ብርሃነ ክብረኣብ ገሊጹ ኣብቲ ዘልምዕዎ መሬት ቡን ልዕሊ 9 ዓይነታት ፍረታት ከምኡውን ኣሕምልቲ ከም ዘፍሪ ዝሓበረ ኣቶ ብርሃነ ካብ 1996 ጀሚሩ ዘተኣታተወ ኣቮካዶ እውን ኣብ ጽቡቕ ደረጃ ከም ዝበጽሕ ብምጥቃስ እዚ ተኽሊ እዚ ኣብ መላእ ሃገር ንኽዝርጋሕ ኣብ ዝተፈላለየ ቦታታት ዝነጥፉ ሓረስቶት ምስቲ ተኽሊ ክላለዩን ክተኽልዎን ብዓቕሙ ደገፍ ክገብር ምጽንሑ ኣብሪሆም ቅድሚ 25 ዓመታት ካብ ሃገር ሽወደን ብዝመጸ ዘርኢ ንዝፈለሞ ልምዓት ኣቮካዶ ሚኒስተር ሕርሻ በኣካል መጺኡ ብዝገበረሉ ምትብባዕ ዝያዳ ኣቓልቦ ሂቡ ክደፍኣሉ ከም ዝጀመረ ዝሓበረ ኣቶ ብርሃነ ኣብዚ እዋን እዚ ከባቢ 500 ተኽሊ ከም ዘለዎ ኣብ መጻኢ ድማ ብዓይነቱን ብዙሑን ንምስፍሑ ይነጥፍ ምህለዋ ኣረድዮም ሕጂ ኣብ መደበር ፈርሲ ዘሎ ብሕጂ ዝበቁል ዘሎ 2300 ኣሎ ተዳልዩ ዘሎ ከዓ ሕጂ 100 ኣሎ كلمة كأ أب altitude ده هذا خذ نحن حجي شحن شديش مثلا 50 نيو حجي بت أنا جمز زوجتكو بزي حال إلكا سميناه بحري كسب سجنيتي على تغلال زي كبسة أبسط ساعة خوني أبجزها حنت تخلق أفوكادو متكال معركة حنت قام مسلم اترخبو تقمي متقات انزبال أتو برهانة كونفروتات رايزي كونه كم مقبون كم زقلقل بمقلات أبزوان زي أباين بحر نايت تخلي زيادة فلطوم لعل خلتش حين سيستميتن فلستات عدالي خمزول حبيروم تدلي النوتو بس بحجي النبزعي خيدة تفلات نتناتو نمنتاي إذا قرب زي فروت تطرح يكون مقبي ترى هذا مقبل سب قاشم ده مقبل من هذا حنت قرب أبكان شيلو هذا حري تخيل كا حنت قاموس جراي تبلينها تخلق أفوكادو فلي ملالي لمعجرة دينا من الزبا قلب كوين مهلاو زقلتك إلى لمعتها تخلتي أبتن الزبا من السي محمود حاج عثمان بأبنتها وحارستي برهانة كبر أبز الجمرة أبزوان زي كباب شومون تحارستات يلمعوه كم زلو بمتكاس نزيادة أفلطون إذا حشو تسيتن سلطاناتات كود دولو مزخاخيروم زقرب زي حدشو ولا معنون حدش قربي سلاز كونه حارستات كابز حارستاي زي مناتو مدبر فلس سلازلو كابز حارستاي زي نخوصدو نحبرنا فلسي خمز اللو كمز الشيء كمز هب نحبر نفالت إنا مالتي ناب كباب شمون تحرستاي بتباصح له مالتي سلازي بقرب تحرستاي نزي تخلزي فريتو الناس عبو يدمص زلو خنبل نخل إنا مالتي أمن الزبا قلب أستشهد ميت جارادين كمز اللو سندات بيت صحفة حرشاتن الزبا ينتصر زينا مسواتي أب منستر توريزم دايركتور جانفر أداغاو مصنعات نستاسيكن قديم تقادلاي حيل الأزار ترفة تمال 10 تحساس أب مبل 7 عامة أدميو بهندبتاوي حمام تسويو أب شحنت شعات 275 هبزبو حيلتات حرنت إرتراس تسلفة تقادلاي حيل الأزار أب وان حرنت هوقالسي أب كفلتات جنزب هزبو محدارن تمرتن دحرناتنا دما فلما أب منستر تمرتي كاب كلتا شحن سلستن كساب علتا مسواتو دما أب منستر توريزم بستفر عليه صفحات حلافنت نهزون هاجرون بتوفين الزقلقل حربينيو سوء تقادلاي حيل الأزار بعال حدارن أبو 4 ولداتنيو سنسرعت قبرو دما لوم 13 تحساس ساعات 4 دحر قطري أب مكان مقابر حربينيات أسمرات فستيمو منستر توريزم مسوات أبالو قديم تقادلاي حيل الأزار ترفس سموع مرير حزن ناقلتا نسترا بيتو مقالستون مسارحتون صنعتي منا دسعب أهقرو زيناي
ሰራዊት አሜሪካ ሎም 13 ታህሳስ ኣብ ሶርያዊት አውራጃ ዲር አዙር ብዘካይዶ ብነፈርቲ ዝተሰነየ ስርሒት ሰብኣዊ ክሳራ ከም ዘወረደ ማዕከናት ዜና ሶርያ ቀልሐን በቲ ስርሒት ዛጊት 3 ሰላማውያን ሰባት ከም ተቐትሉን ቁጽሮም ዘይተነጸረ ዳህዮም ጠፍዩ ከም ዘሎን ተሓበሬታ ኣፍሊጡ ኣብ ሶርያ ንመደበራት አሜሪካ ዕላማ ዝገበረ ተደጋጋሚ መጥቃዕትታት ክካየድ ከም ዝቐነየ ዝሓበሩ ጸብጻባት እዚ ሰራዊት አሜሪካ ዘካይዶ ስርሒት ሕነን ምፍዳይ ክኸውን ከም ዝኽእል የምቱ አሜሪካ ኣብ ሶርያ ወፊራቶ ካብ ጸንሐ ሰራዊት ዕላታት ነዳዲ ንምሕላው ብዝብል ዓላማ ኣማይት ኣትሪፋ ከም ዘላ ይግለጽ ይኹን እምበር ቀንዲ ዓላማ ናይቲ ወተሃደራዊ ተልእኾ ጸጋታት ነዳዲ ሶርያ ንምግሓጥ ክኸውን ከም ዝኽእል ምስታ ሃገር ቅርበት ዘሎም ወገን ይጠቕሱ ወተሃደራዊ ምትእትቶ ኣሜሪካ ሓደ ካብ ቀንዲ ጠንቂ ናይዚ ኣብ ሶርያ ተፈጢሩ ዘሎ ወተሃደራውን ጸጥታውን ቅልውላው ምዃኑ ይሕበር ኣብ ሩስያ ብለበዳ ኮሮና ቫይረስ ሰዓበ ጠቕላላ መጠን መልከፍቲ ናብ ልዕሊ 10 ሚልዮን ከም ዝደየበ ጸብጻባት ጥዕና ናይቲ ሃገር ኣፍሊጦም ብመሰረቶም ጸብጻባት ኣብ ሩስያ ኣብ ዝሓለፈ 24 ሰዓታት ጥራይ ኣስታት 10,000 ሓድሽ መልከፍቲ ከም ተመዝገበ ተፈሊጡ ኣስታት 2 ሚልዮን ካብ ጠቕላላ ናይቲ ኣብ ሩስያ ዝተመዝገበ መጠን መልከፍቲ ኣብ ርእሰ ከተማ ሞስኮ ምዃኑ እቶም ጸብጻባት ብተወሳኺ ረዲኦም ኦሚክሮን ዝተሰምየ ሓድሽ ጅር ኮሮና ቫይረስ ንናህሪ መልከፍቲ ኣዛይዱ ወክኸውን ከም ዝኽእል ኪላታት ጥዕና ሩስያ ይእምቱ ሓያሎ ሃገራት ኤውሮጳ በዚ ሓድሽ ጅር ተጠቂዐን ከም ዘለዋዮም ጸብጻባት ጥዕና ዘረዱ ኣብ ኤውሮጳ ጠቕላላ መጠን መልከፍቲ ኮሮና ቫይረስ ልዕሊ 78 ሚልዮን መጠን ሞት ከዓ ልዕሊ 1.4 ሚልዮን በፂሕሎ ኣብ መወዳእታ 2019 ዝተኸስተን ገና ብልዑል ናህሪ ዝላባዕ ዘሎን ኮሮና ቫይረስ ብደረጃ ዓለም ልዕሊ 5.3 ሚልዮን ሰባት ቀዚፉሎ ኣብ ኣሜሪካ ዋንነት ብሕታዊ ብረት ዝጠንቁ መጥቃዕትታት እናወሰኸ ኣብ ዝመጸሉ ዘሎ እዋን ሎም 13 ታሕሳስ ኣብ ክፍለ ሃገር ቴክሳስ ብዝተፈጸመ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ በቲ ዛጊት መንቀልዩ ዘይተነጸረ መጥቃዕቲ ብውሕዱ ሓደ ሰብ ከም ተቐትለ ዝሓበሩ ሰመት ጸጥታ ኣሜሪካ ህሱያት ዝርከቦም 14 ቆሲሎም ብምህላዎም ቁጽሪ ሙታት ክውስኽ ከም ዝኽእል ኣሚቶም እቲ ፍጻሜ መጠንቀቕታ ናይቲ ዋንነት ብሕታዊ ብረት ዝመንቀልዩ ኣብ ኣሜሪካ ክካየድ ጸንሐ ተደጋጋሚ መጥቃዕትታት ክኸውን ከም ዝኽእል ግምታት ኣሎ ኣብ ሕብራት መንግስታት ኣሜሪካ ኣብዚ ዓመት እዚ ብዝተኻየደ መጥቃዕትታት ልዕሊ 41,000 ሰባት ከም ተቐትሉ ጸብጻባት ይጠቕሱ እቲ ከቢድ ሰብኣዊ ክሳራ ዘውረደ ፍጻሜታት ኣብ ኣሜሪካ ኣብ ጉዳይ ሰብኣዊ መሰላት ቀንዲ ዛዕባ ኮይኑ ከም ዘሎ ይግለጽ ኣብ ሶማልያ ንሰለስተ ተኸታተልቲ ዓመታት ዘጋጠመ ሕጽረት ዝናብ ብዘሰዓቦ ደርቂ ብውሕዱ 3.5 ሚልዮን ዜጋታት ስእነት መግቢ ኣጋጢሞም ከም ዘሎ ጸብጻባት ሓቢሮም እዚ ሃዝ ኣብ መፋረቕ 2022 ናብ 4.6 ሚልዮን ክብል ከም ዝኽእል እቶም ጸብጻባት ብተወሳኺ ኣሚቶም ኣለው ብሰንኪቲ ደርቂ ኣብ ዝሓለፈ ወርሒ ሕዳር ህጹጽ ናይ ሓደጋ እዋን ድንጋጌ ዘኣወጀ መንግስቲ ሶማልያ ኣህጉራዊ ደገፍ ምሕታቱ ይዝከር ኣብ ኬንያ እውን ሕጽረት ዝናብ ዘሰዓቦ ተመሳሳሊ ሓደጋ ተኸሲቱ ከም ዘሎ ክሕበር ጸኒሑ እዩ ክሊማ ነውፂ ቀንዲ ጠንቂ ናይዚ ኣብ ዝተፈላለዩ ክፋላት ዓለም ዝኽሰት ዘሎ ሓደጋታት ደርቂ ምዃኑ ኪላታት ይገልጹ ኣውስትራልያን ደቡብ ኮርያን ሎም 13 ታሕሳስ ኣብ መዳይ ጸጥታን ምክልኻልን ዘተኮረ ናይ ልዕሊ 700 ሚልዮን ዶላር ውዕል ከቲመን እቲ ስምዕ ፕሬዚደንት ደቡብ ኮርያ ሙን ጃኢን ምስ ቀዳሚ ሚኒስተር ኣውስትራልያ ስኮት ሞሪሰን ኣብ ከተማ ካምቤራ ኣብ ዘካይድዎ ርክብ ተበፂሑ بمسرة السمع دوب كوريا نا أستراليا رادارين دروعات مخاينن زي تقالل استفلاليا أصوار كشت الله مخانا تفليت الله التسمع وتهدراون تاون زمدنا كلتين هجرات أب مدنفع وتاو ترى كم زهلو تقليتو إذا خمزيلون كله أستراليا دوب كوريا أب مداي ساعتين عدنان كتحاجزا مخانون أب تركب حبيران مس تشاينا تفع في هذا أستراليا أقدمات زمنوين سمارينات نمونا زخلوال مس أمريكا بريطانيا كم زختمت هيرسان أتوعل نتزوبا إسيا أب حدا جازة تمهانو زجلت تشاينا روسيان زركبان بركز بلا هجرات تقوموا تنحين هلا أبز سالست زي أب جل هجرات معرب أوروبا تستخدمه برتوع هو بلا معبل محبر قط أبوك صارت توريدو فرنسا، جرمن، هولند، بلجيوم، لوكسمبورغن بتتفتروا حدقة بألفاس تسألوا هجرات أوروبا مهانن تبصبات حبيرهم بسنكت حدقة أبا بايتي مسمارات مجوعزين إلكتريكن كبير عنوات كم زوار دايم تم تبصبات زجلتو بتمعبل أب فرنسا تراي على 4 مليون أبايتي بزح حيل إلكتريك كم استرفة سمزت نايت هجرة فليتهم إذا غمدينون كله أتحدقة ناب كالوت هجرات أوروبا كلهم كم زغل بزد ما كل مدايوك سارتات كوسخ تخلو خمزلو كيلاتات مترولوجي يأمتو
ኣብ መወዳእታ ኣብ ደሴታት ካናሪ ናይ እስጳኛ ተኸሲቱ ዘሎ ነትጉ እሳተ ጎመራ ዝፈጠሮ ወሓዚ ዝመኸኸ ኣኻውሕ ትማል 12 ታሕሳስ ንመበል 85 መዓልቱ ከም ዝቐጸለ ተገሊጹ እቲ ኣስታት 3 ወርሒ ኣውፂሩ ዘሎ ነትጉ ንጥዕና ሓደገኛ ዝኾነ ብርቱዕ ኤክታተኪ ክተፍእ እንከሎ ንኡስ ምንቅጥቃጥ ከም ዝኸተለውን ሰብ መዚ ሲቪላዊ ድሕነት እስጳኛ ሓቢሮም በቲ ካብ መፋረቕ ዝሓለፈ ወርሒ መስከረም ዝቐጽል ዘሎ ነትጉ ልዕሊ 2600 መንበር ኣባይቲ ከዓኑ እንከሎ ሰፊሕ ናይ ሕርሻ መሬት ከም እተደምሰሰ ጸብጸባት ጠቕሱ መንግስቲ እስጳኛ ኣብቲ ከባቢ ናይ እዋን ሓደጋ ድንጋጌ ኣውጁ ከም ዘሎ ይፍለጥ እዚ ኣብ ደሴታት ካናሪ ተኸሲቱ ዘሎ ነትጉ ኣቐዲሙ ኣብተን ደሴታት ካብ ዘጋጠመ ተመሳሳሊ ተርእዮታት እቲ ዝበርትዐን ዝነውሐ ግዜ ዝወሰደን ምዃኑ ጸብጸባት ይጠቕሱ ዜና ንምዝዛም ኣርእስታቱ ክዘኻኸረኩም ሎሚ ብዝተገብረ ምርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 12 ድማ ተፋንዮም ኣገልግሎት ቅድመ ትምህርቲ መሰረት መጻኢ ጉዕዞ ትምህርቲ ስለ ዝኾነ ሕብረተሰብ ብዝሓየለ ክደፍኣሉ መዘኻኸሪ ቀሪቡ ኣብ ዞባ ሰሜናዊ ቀይ ባሕሪ ዕውት ልቅነ ልግሲ ደም ተኻይዱ ሰራዊት ኣሜሪካ ኣብ ሶርያ ብዘካይዶ ስርሒት ሰብኣዊ ክሳራ ከም ዘውረደ ተገሊጹ ኣብ ሩስያ ብኮሮና ቫይረስ ሰዓበ ጠቕላላ መጠን መልከፍቲ ናብ ልዕሊ 10 ሚልዮን ደይቡ ኣብ ክፍለ ሃገር ቴክሳስ ብዝተፈጸመ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ ዝኸበርኩም ተዓዘብቲ ዜና ኣብዚ ፍጸም ብኩም ምሸት